ርሑቕ ምብራቕ ዝሓየለ ዙር ዝኾነ ዙር ላንካዊ ሎሚ ሶኒ 27 ለካቲት ብናይ ሻድሻይ መድረኽ ውድድር ቀጺሉ ነይሩ። ሃገራዊት ጋንታ ቅድድም ብሽክለታ ኤርትራ ትሳተፎ ዘላ ቱር ኣሚሳ ቦንጎ ናይ ጋቦን 2017 ሎሚ ተጀሚሩ ኣሎ። ኤልያስ ኣፈወርቂ ድማ ንኣንበሳ ዓቐበት ንዝወሃብ ሽልማት ይመርሖ ኣሎ። ሎሚ ተቐዳደምቲ ናይ 150 ኪሎ ሜተር ውድድር ኣካይዶም። ኣብቲ ዝተኻየደ ውድድር ድማ ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ስጳኛዊ ሚኬል ኣሪስቲ ቀዳማይ ኮይኑ ክዕወት እንከሎ፣ ተመሳሳሊ ግዜ ዘመዝገቡ ቶኒ ሁረል ናይ ዳይሬክት ኤነርጂን ስታንሲሉ ባዙኮ ናይ ክለብ ሚንስክን ድማ ካልኣይን ሳልሳይን ተርታ ሒዞም። ኣብ ናይ ዓቐበት ውድድራት ሞሊቑ ዝወዓለ ኤልያስ ኣፈወርቂ ብነጥቢ ይመርሕ ኣሎ። ክቡራት ተዓዘብቲ፣ ዝርዝር ናይዚ ዜና ኣብ ናይ ጽባሕ ዜና ስፖርት ተኸታተሉ። ኣብዚ ቅድሚ ቀትሪ ዝተኣንገደ ዙር ላንካዊ ናይ ማሌዥያ 2017 ንክለብ ዳይመንሽን ዳታ ወኪሉ ዝሳተፍ ዘሎ ኤርትራዊ መኽሰብ ደበሳይ ግዜ ከይከሰረ ናይ መበል 27 ደረጃ ሒዙ ንውድድሩ ፈጺሙ። ተቐዳደምቲ ካብ ሲናዋንግ ናብ ምዋር 176.3 ኪሎ ሜተር ዝሸፈነ ውድድር ኣካይዶም። ኣብዚ ሎሚ ብቕጽበታዊ ዝተዛዘመ ውድድር ኢጣልያዊ ኤንሪኮ ባርቢን ካብ ክለብ ባርዲያኒ CSF ብ4 ሰዓትን 9 ደቂቕን 16 ግዜ ንውድድሩ ቀዳማይ ኮይኑ ኣብ መፈጸምታ ከብጽሖ እንከሎ፣ ኣውስትራልያዊ ኣንቶኒዮ ጊያፖን ኢጣልያዊ ፊሊፖ ፖዛቶን ድማ ናይ ካልኣይን ሳልሳይን ደረጃ ሒዞምሉ። ሻብዓይ መድረኽ ዙር ላንካዊ ካብ መላካ ናብ ሬምባው 148.1 ብዝሽፍን ርሕቀት ክቕጽል እዩ። ናይ ክልተ ሓይሊ ፈረስ መዐቀኒ ዘለዎ ንሳልሳይ ግዜኡ ድማ ዝካየድ ዘሎ ዙር ኣቡዳቢ ትማሊ ሰንበት 27 ለካቲት ብናይ ራብዓይ መድረኽ ውድድር ተፈጺሙ። ኣውስትራልያዊ ካሌብ ኢዋን ንራብዓይ ናይ ፍጻሜ ውድድር ክዕወተሉ እንከሎ፣ መርሃዊ ቅዱስ ድማ ኣብ ናይ መንእሰያት ራብዓይ ደረጃ ሒዙ። ኣርባዕተ መድረኻት ዝሓቖፈን ንሳልሳይ ግዜኡ ድማ ክካየድ ዝቐነየ ዙር ኣቡዳቢ ትማሊ ሰንበት 27 ለካቲት ተቐዳደምቲ ኣብ ያስ ማሪን ናይ 143 ኪሎ ሜተር ብዘካየድዎ ናይ ጽርግያ ውድድር ተዛዚሙ። ኣብዚ ናይ ትማሊ ናይ ፍጻመ መድረኽ ኩሎም ተቐዳደምቲ ክሳብ ፍጻመ ብሓባር እዮም ተጓዒዞም። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ድማ ኣውስትራልያዊ ካሌብ ኢዋን ካብ ክለብ ኦሪካ ስኮት ክዕወት እንከሎ፣ ተቐዳዳማይ ዳይመንሽን ዳታ ማርክ ካቫንዲሽ ካልኣይ ተርታ ሒዙ ናይ መዛዘሚ ሕንጻጽ ድማ ረጊጹ። ጀርመናዊ ኣባል ክለብ ሎቶ ሶዳል ኣንድሬ ግሬፐል ሳልሳይ ብምዃን ኣብ ፖድየም ደይቡ። ብሓፈሻ ናይ ኣርባዕተ መድረኻት ውጽኢት ፖርቱጋላዊ ሪዮ ኮስታ ናይ ክለብ ኢሜሬትስ ተዓዋቲ ክኸውን እንከሎ፣ ኤርትራዊ ተቐዳማይ ዳይመንሽን ዳታ መርሃዊ ቅዱስ ድማ ካብ ዕዉት 2 ደቂቕን 38 ካልኢትን ድሒሩ መበል 43 ተርታ ሒዙ ውድድሩ ፈጺሙ። ብዘይካዚ መርሃዊ ካብ ዕዉት ናይ መንእሰያት ኣባል ክለብ ኩዊክስቴፕ ፍሎርስ ፈረንሳዊ ጁልያን ኣላፓፊሊን ብ1 ደቂቕን 43 ግዜ ተበሊጹ ናይ ታሽዓይ ደረጃ ክሕዘሉ ክኢሉ ኣሎ። ወዲ ጋንቱ እንግሊዛዊ ማርክ ካቫንዲሽ ድማ ናይ ነጥቢ ዕዉት ዙር ኣቡዳቢ 2017 ክኸውን ክኢሉ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት ኣብ ስታዲየም ኣስመራ ብክልተ ዓበይቲ ግጥማት ቀጺሉ ነይሩ። ኣብ ቀዳመይቲ ግጥም ዝተራኸባ ታሪኻውያን ክለባት ኣልታሕሪርን ኣስመራ ቢራን እየን። እዘን ክልተ ጋንታት ኣብ ናይ ሎሚ ዓመት ሻምፒዮና ሓሙሽተ ነጥቢ ኣዋሂለን ዘለዋ ጋንታት ብምንባረን ዝሰዓረት መሪሕነት ናይ ምሓዝ ተኽእሎ ከም ዘለዋ ፈሊጠን እየን ኣትየን። ኣብቲ ሓያል ቅልስ ዝተራእየ ግጥም ድማ ኣብ ናይ ቅድሚ ዕረፍቲ ጸወታ ኣስመራ ቢራ ካብ ጀማል ዓብዱሰላም ብዝረኸበታ ሸቶ 1-0 መሪሓ ናይ ዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ክልቲኤን ጋንታት ሓያል ተወዳዳርነት ኣርእየን፣ እንተኾነ ዝተመዝገበ ሸቶ ብዘይምንባሩ ኣስመራ ቢራ 1-0 ብምዕዋት ነጥባ ናብ ሸሞንተ ክብ ኣቢላቶ። ኣብ ካልኣይ ግጥም ዝተራኸባ ናይ ኩሉ ግዜ መተሃላለኽቲ ቀይሕ ባሕርን ኣድሉስን እየን። ናይ ሎሚ ዓመት ሻምፒዮና እትመርሖ ዘላ ኣድሉስ እያ። ኣድሉስ ካብ ሰለስተ ግጥማት ሸውዓተ ነጥቢ ከተዋህልል እንከላ፣ ቀይሕ ባሕሪ ግን ሰለስተ ነጥቢ ብምውህላል ምስተን ኣብ ድሕሪት ተሰሪዐን ዘለዋ ጋንታት እያ ዘላ። እዘን ክልተ ጋንታት ኣብ ዘካየድኦ ግጥም ድማ ሚዛናውን ተወዳዳርን ዝኾነ ግጥም እየን ኣሰላሲለን። ዝያዳ ንሸቶ ፈተነታት እትገብር ዝነበረት ኣድሉስ እኳ እንተነበረት፣ ኣብ ናይ ክልቲኡ እብረ ካብ ክልቲኤን ጋንታት ዝኾነ ሸቶ ስለ ዘይተመዝገበ ግን ብናይ 0-0 ውጽኢት ነጥቢ ተማቒለን።